ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ብዝሒ ኤርትራውያን ሓተት ተዕቁባ ብሉክዘምበርግ ቀዳማይ ደረጃ ይሕዝ። ኤርትራ ብፊፋ ዝምወል ግጥማት ዋንጫ ሴካፋ ትሕቲ 17 ዓመት ከተእንግድያ። ግብፂ ዕድመ ስልጣን ፕረዚደንት አልሲሲ ንምንዋሕ ቅዋምቲ ሃገር ምምሕያሽ ክግበረሉ እዩ። ሰላም ዝኸበርኩም ሰማዕትና ኣብ ናይ ሎሚ ሶኒ 18 ለካቲት ፈንወና ወትሩ ሶኒ ብኣቶ ክብሮም ዳፍላ ዝዳሎ ኣተክሮ ኣብ ዋናው ጉዳያትን ነቐፌታን ርእቶን ዘጠቓለለ መልእኽታትኩምን ኣዋሂድና ቀሪብናልኩም ኣሎና። ፈለማ ዝርዝር ናይዚ ኣቐዲምኩም ዝተኸታተልኩሞ ኣርስታት ዜና ክስዕብዩ ሰናይ ምክትታል። هذه إذاعة إرنا ኣብ ዝርዝር ናይ ዝዕለት ዜና ኣብ ሉክዘምበርግ ዓመታዊ ዕቑባ ካብ ዝሓቱ ዜጋታት ዝተፈላለዩ ሃገራት ብዝሒ ኤርትራውያን ቀዳማይ ደረጃ ከም ዝሕዝ ማዕከናት ዜናት ሃገር ገሊፀን። ኣብዛ ዝሓለፈት ዓመተ 2018 ብጠቕላላ ዕቑባ ዝሓተቱ ሰባት 2200 ክበጽሑ ከለው ብዝሒ ኤርትራውያን ብ17 ሚእታዊት ቀዳማይ ደረጃ ሒዙ ይርከብ። ብኻልኣይ ደረጃ ዝተሰርዑ ብ10 ሚእታዊት ዜጋታት ሶርያ እዮም። ምስ ሃገራት ኤውሮጳ ብምንጽጻር ብዝሒ ናይቶም ኣብ ሉክዘምበርግ ዕቑባ ዝሓቱ ዘለዉ ሰባት ኣዝዩ ውሕድ እኳ እንተኾነ ምስቲ ኣስታት ፍርቂ ሚልዮን ጥራይ ዝግመት ብዝሒ ህዝባ ብምዝማድ ነታ ንእሽቶ ሃገር ብቐጻሊ ዘዛርባ ጉዳይ ኮይኑሎ። ሚኒስተር ጉዳያት ወጻኢ ስደተኛታትን ሓተት ዕቑባን ጆን ኣሰልቦርን ብዛዕባ እዚ ካብ ኤርትራ ዝረአ ዘሎ ዋሕዚ ስደተኛታት ንምግታእ ኣብ ዝብል ነጥቢ ንምዝርራብ ዝሓለፈ ሰሙን ናብ ኤርትራን ኢትዮጵያን ምብጻሕ ኣካይድዩ። እቲ ሚኒስተር ናይ ኢትዮጵያ ዕሎ ተዛዚሙ ብ14 ለካቲት ናብ ኤርትራ ዝበጽሓሉ ምስ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብምርኻብ ኣብ ልምዓታዊ ሓገዝን ምግታእ ስደተኛታትን ብምትኳር ዘትዩ። ኤርትራ ናይ 2019 ግጥማት ዋንጫ ሴካፋ ትሕቲ 17 ዓመት ከተእንግድ ምዃና ዋና ጸሓፊ ናይቲ ዞባዊ ግጥም ኒኮላስ ሙሶንያ ይፍሊጡ። ንሱ ነዚ ዘፍለጠ ምስ ፕረዚደንት ፊፋ ጂያኒ ኢንፋንቲኖን ሓላፊ ካፍ ኣሕመድ ኣሕመድን ኣብ ዝሓለፈ ሰሙን ኣብ ኣዲስ ኣበባ ድሕሪ ዝገበሮ ርክብ እዩ። ዋና ጸሓፊ ሴካፋ ብዛሃቦ ጋዜጣዊ መግለጺ ዩጋንዳ ናይ ዓበይቲ ግጥማት ሴካፋ ንምእንጋድ ክትዳሎን ከላ ሩዋንዳ ድማ ሜዳታታ ንግጥማት ጎባልል ክለባት ሴካፋ ይጽበሎ። ናይ ደቂ ኣንስትዮ ግጥማት ሴካፋ ድማ ኣብ ታንዛንያ ክካየድ እዩ። ማሕበር ግጥማት ኩዕሶ እግሪ ምብራቕን ማእከላይን ኣፍሪቃ ኣብዚ ዓመት እዚ 14 ግጥማት ክካየድ መዲብሎ። ኣብ ወርሒ ሰነ ኣብ ኤርትራ ዝካየድ ናይ ትሕቲ 17 ዓመት ዝርከቦ 5 ካብዚ ናይ ሴካፋ ግጥማት ብፊፋ ክምወል ምዃኑ ተሓቢሩ። ዕድመ ስልጣን ፕረዚደንት ግብፂ ዓብደልፈታሕ አልሲሲ ክሳብ 2034 ንምንዋሕ ተባሂሉ ኣብ ቅዋምቲ ሃገር ምምሕያሽ ክግበር ከም ዝኽእል ተገሊጹ። ቅዋም ግብፂ ፕረዚደንት ሃገር 2 ግዜ ንናይ 6 ዓመት ብድምር 12 ዓመታት ጥራዩ ኣብ ስልጣን ክጸንሕ ዝፈቅድ። በዚ መሰረት ፕረዚደንት ዓብደልፈታሕ አልሲሲ ኣብ 2022 ዘመነ መሪሕነቱ ብቂዑ ስልጣኑ ብምርጫ ንዝመጽእ ካልእ ዜጋት ሃገር ከረክብ ኣለዎ። ይኹን እምበር እቲ ፕረዚደንት ካብ 2022 ዝሕሰብ ንተወሳኺ 12 ዓመታት ኣብ ስልጣን ከጽንሖ ዝኽእል እማመ ብምቕራብ ኣብ ቅዋምቲ ሃገር ምምሕያሽ ክግበር እዩ ዝደፋፍእ። ፓርላማ ግብፂ ብዛዕባ እዚ ናይ ፕረዚደንት ግብፂ እማመ መልኪቱ ኣብ ዝሓለፈ ሰሙን ኣብ ዘካየደ ጉባኤ ካብ 596 መናብር ባይቶ ናይ 485 ናይ ደገፍ ድምፂ ረኺብሎ። እቲ ንምምሕያሽ ቅዋም ዝድግፍ እማመን ተጸዲቑ ወዲ 64 ዓመት ፕረዚደንት ዓብደልፈታሕ አልሲሲ ክሳብ 78 ዓመት ዕድሚኡ ኣብ ስልጣን ክቕጽል እዩ። ዝኸበርኩም ሰማዕትና ዜና ኣብዚ ፈጺምና ኣሎና። ቀጺሉ ዝቐርብ ትሕዝቶና ብኣቶ ክብሮም ዳፍላ ዝዳሎ ኣተኩሮ ኣብ ዋና ጉዳያት እዩ። ምክትታልኩም ደጊምና ንዕድም። ሬድዮ ኤረና ከመይ ኣለኹም? ከመይ ትኾኑ? ክቡራን ደቂ ሃገር ምዉቕ ናይ ናፍቆት ሰላምታ የቕርበልኩም ኣብ ውሽጥን ወጻኢን ዘለኹም ኩልኹም። እዚ ናይ ሎሚ ኣርእስቲ ብዛዕባ ግዛኣተ ሕጊ ዝምልከት ከሎ ወይ ልዕልነት ሕጊ ዝምልከት ከሎ ግን ኣብ ክንዲ ኣብ ሃገርና ጥራይ ሕጂ ኣብ ዓለም ዓብሊሉ ዘሎ ነዚ ግዛኣተ ሕጊ ዝበሃል ጉዳይ ዝፈታተን ዘሎ ኩነታት ክገልጸልኩም ስለ ዝደለኹ እዩ። ኤርትራ ኣብ ናይ ቀደም ስርዓት ኢሳያስ ዝተኸሎ ኣብ ናጽነት ዝነበረ ቅድሚ 30 ዓመት ክንዛረብ ጥራይ ኣይኮናን ንግደድ። ሎሚ ዘሎ ናይ ዓለም ኩነታት ናበይ ገጹ ኸይድ ኣሎ። ንሕና ነዚ ለውጢ ክንሓስብ ከለና እውን
እዚ ናይ ዓለም ናይ ፖለቲካ ንፋስ ናበይ እዩ ዝዝምብል ዘሎ ዝብል መረዳእታ ክህልወና ኢለ ዘቕርቦ ዘለኹ ምክንያቱ ስርዓተ ሕጊ ኣብ ገለ ሃገራት ዲሞክራሲ ተባሂሎም ዝነኣዱ ሃገራት ማለት እዩ ከም በዓል ኤውሮጳ ኣሜሪካ ዝኣመሰሉ ሃገራት ተገራጫዊ መልእኽትታት ይህብ ስለ ዘሎ እቲ ሕግታት ህዝቢ ኣብ ሓደ ክርድኦ ኣብ ዘይክእል ኩነታት ኣትዩሎ ህዝቢ ናይ እዚኦም ምዕቡላት ኢልና ንሓስቦም ዝነበርና ሃገራት ማለት እዩ ኤውሮጳን ኣሜሪካን ከምኡውን ገለ ሃገራት ናይ ደቡብ ኣሜሪካ ወዘተ ስለምንታይ ሕጊ ነቲ ሓደ ግዜ ዘገልግል ስለ ዝኾነ ግዜ እናተቀያየረ ክኸይድ ከሎ ምስኡ ዝኸይድ ሕጊ እውን እንዳተመሓየሸ እንድሕር ዘይከይዱ ገለ ብቁኑዕ ኢልካ ዝሓሰብካዮ ሕጊ ኣንጻር እቲ ዝሓሰብካዮ ዕላማ ክውዕል ይኽእል እዩ ኣንጻር ንወፅዓ ከማን ዝድግፍ ክኸውን ይኽእል እዩ ግዜን ኩነታትን እንተተቐይሩ ስለዚ ሕጊ ክበሃል ከሎ ኩሉ ሻዕ ብጥንቃቐ ክትሓዝ ዘለዎ ሕቶ እዩ ስርዓተ ሕጊ ክንብል ከለና ስርዓተ ሕጊ ተጠቂሞም ነቲ ቁኑዕ ዘሎ ነገር ወይ ነቲ ፍትሒ ዘለዎ ነገር ዘይኮነስ ንዘይፍትሓዊ ነገር ከም ዘገልግሉን ክጥቀሙሉ ዝኽእሉ ሰባት ክምዝምዝዎ ዝኽእሉ መንግስታት ክመፁ ክእሉ እዮም ኢልና ክንሓስብ ኣለና ሎሚ ንፋስ ዝነፍስ ዘሎ ፖለቲካዊ ንፋስ ኣብ ዓለም ዝነፍስ ዘሎ ካብቲ ቅድሚ 10 ዓመት 20 ዓመት ጀሚሩ ዝነበረ ብፍላይ ድማ ድሕሪ ካልኣይ ኩናት ዓለም ዝነበረ ዝቕይር ኮይኑሎ ዝተፈለየ እዩ ገለ ኣብነታት እንዳጠቐስኩ እቲ ዝተፈለየ ምኽንያታት ክገልጸልኩም ንኣብነት ሕጂ ዓባይ ብሪጣንያ ወይ ሃገር እንግሊዝ ንብሎም ካብ ኤውሮጳ ሕብረት ክወፁ ደልዮም ኣለዉ ብሬክሲት ዝበሃል ነገር ማለት እዩ ንሕና ሕብረት 28 ሃገራት ናይ ኤውሮጳ ሕብረት ካብ ዝገብራ ሓያለ ዓመታት ገይረን ኣለዋ 50-60 ዓመት ብውሕዱ ገይረን ኣለዋ ካብዚኦም እንግሊዝ ኣነ ድሕሪ ሕጂ ኣይደልን ክወፅእ ዝብል ሕቶ ኣልዒላ ኣብ ውሽጢ ሃገር ሕጂ ነዚ ዘለዓሉ ባዕታታት ዝተጠቐሙሉ ጭርሖ እንታይ እዩ እንግሊዝ ኣብ ውሽጢ ኤውሮጳ ብምህላዋ ተወፅእ ኣላ ምክንያቱ ስደተኛታት ናይ ካልኦት ሃገራት ናባና መፁ ኣለዉ ኣብ ውሽጢ እቲ ኤውሮጳዊ ሕብረት ከም ድላይካ ብዘይ ቪዛ ክትንቀሳቀስ ስለ ትኽእል ይውሕዙ ኣለዉ ከምኡውን ስደተኛታት ዘይኮኑስ ህዝቢ ብነፃ ምንቅስቃስ ስለ ዝፍቀድ ዋላ ዜጋታት ናይ ሓደ ሃገር ናብቲ ካልእ ሃገር ከይዶም ክሰርሑ ክቕመጡ ከም ሃገሮም ገይሮም ብዘይ ሓደ ቀይዲ ክቕመጡ ክእሉ እዮም ዝብል ስምምዕ ስለ ዘለወን እዘን 28 ሃገራት ናይ ሕብረት ኤውሮጳ ወይ ኤውሮፒያን ዩኒየን እንግሊዝ ኣብ እንግሊዝ ብወፃእተኛታት ተዓብሊልና ብፍላይ ካብተን ድኻታት ሃገራት ብተዛማዲ ድኻታት ሃገራት ናይ ቀደም ናይ ሶቪየት ጽላል ዝነበረን ከም በዓል ፖላንድ ሆላንድ ቡልጋሪያ ሃንጋሪ ዝኣመሰላ ሃገራት ተዓብሊልና ደቂ ሃገር እንግሊዛውያን ስራሕ ሲኢኖም ተዓብሊልና ብካልኦት ወፃእተኛታት ዝብል ንህዝቢ ዘረሳስን ዘረባ ምስ መፀ እምበኣረይ ንውፃዶ ኣይንውፃእ ካብ ኤውሮጳ ዝብል ሬፈረንዱም ይገበር ተባሂሉ ሕጂ እዚ ኩሉ ሕጋዊ እዩ ርእቶኦም ዘቕርቡ መፂኦም ነዚ ዝውስን ህዝቢ እዩ ተባሂሉ ድማ ሬፈረንዱም ተኪዩ ኣብቲ ሬፈረንዱም ንውፃእ ንግደፎ ንኤውሮጳ ዝብሉ ብውሕድ ድምፂ ዓብሊሎም ስለዚ ቅድሚ 2 ዓመት ማለት እዩ እዚ ባር ተሓጒሶም እቶም ንውፃእ ዝበሉ እቲኦም ተሳዒሮም ስለ ዝኾኑ ሕራይ ዴሞክራሲ ዝስዕር እንግሊዝ ትውፃእ ዝብል መስርሕ ይጅመር እዚ መስርሕ እዚ ብሓደ ሕጋዊ መስርሕ ተፈፂሙ ብሬፈረንዱም ድሌት ህዝቢ እዩ ትብል ከተውዕሎ ኣብ ትፍትነሉ ግዜ ግን ካልእ ኣንጻር ህዝቢ ክሰርሕ ዝኽእል ሕቶታት ክቕልቀል ጀሚሩ 2 ዓመት ምስ ገበረ ነዚ መስርሕ ምስ ፈተንዎ ከመይና ንወፅእ ኣብ ዝብሉ ምስ ኤውሮጳ ሕብረት ኣዝዩ ብዙሕ ምትእስሳራት ስለ ዘሎ ናይ 50-60 ዓመት ምትእስሳራት ናይ ቁጠባ ብፍላይ ናይ ካልእ እውን ብዙሕ ስለ ዘሎ እቲ ፍትሕ ብዙሕ መዘዝ ከም ዘለዎ ክርድኡ ክኢሎም ሕጂ ድሕሪ 2 ወርሕን ፈርዓን ማለት እዩ 2 ወርሒ ንበሎ ክትወፅእ እንግሊዝ ግን እቲ ፍትሕ ብከመይ ክውዳእ እዩ ዝብል ግን ዋላ ሓንቲ ክውድኡ ኣይከኣሉን ፈቲኖም ኩሉ ወዮ ኮይኑ እዚ እንተጌርና እዚ ኣሉታ ኣለዎ እዚ ኣወንታ ኣለዎ
إذن تجبرنا إزيو واج متي أتواج حجي مليسو نتهزبي أبسلس تمقيلو حدا نوصع كمتاز تبهالنا قديفنا يمترعي نخيد زبلالو قال يوم نواقمو قال مساقاقر مدرخ غيرنا دحر نوصع مبر بحادا فتح كقبر عيك إلينيو زبلو متيو سالساي دما إذا كله يترفمو كال أي ريفرندوم غيرنا نرعيو مبر ولا انت ترفنا مالت مس حبرت مس أوروبا انت ترفنا دما زحاشا يزبلو دما يدفو له كال أي ريفرندوم يقولو له حجي إذا سلستيو حتى أبوش تحجيو كتا إذا قبرلو زلو قلنا تحجي بعلو نتهز بمقاقيلو ننحد حدو عبي استايم تقولو مالتيو كتا كال إسراح كسرح يكالن بعلو إذا حتى كساب زفتح منقستي يكون هزبي كسرح يكالن قلت طبعا انتاي كنقبر إنايلو كمان كوسن يكالن إذا ناي بريكسيت زبهال حتى بعر حدا ناي حقاو النت حتى فتيرو مالتيو إزي أبيو زوسن من يزوسنو كبهال كله لكعيو ريفرندوم بحزب توسينو نزي زتكبر منقستي كبهال كله اتي فتسام أكال مالتيو تقلع مينستر مس مينستراتو مالتيو زي نزي تقلع مينستر زلا حجي تريزا ميد وزورو تريزا مي مالتيا نتي كأسيلنا الناتواغنا ل4 عامات زي هبنا لنفسنا كنفاتح حيش بحنساب كنبتكوغل عواج إني زبل مرقتي حزايا تخيت زلا نسا كم مرحيت منقست متأنا زكتبل كلا فرقهم مساعة زلو أبتوشت منقستي زلو مينسترات أبتم كلت كالوت عمارات إتات زبلكوكم مالت بقاتتا نبتخ كيتواغنا نبتخ زبلون نو جيغا نيرو ريفرندوم مو كالاي ريفرندوم نقبر زبلون مساعة بقلعن بزي قلعن سلازي بحساب تفلاليو إزي بعلو يداخمو مالتيو اندغنا إسا نحادا سلفي وكيلا سلتمزء نتي كونسرفاتيف بارتي زبهال كيلا سلتمزء اتو كونسرفاتيف بارتي بعلو بعبيو تسلفي أب منقست زلو سلفي دغنا تمقاقيلو دما بعلو أبزوم سلستا مراتيتات راديو إرنا أنصارهم سلو سلفي وين أبكلت تتمقيلو له بعلو أبتحساب سلازي اتي وساني نابي قلتو يخيد زبل ولا سلفتات كي ترفع وشتن ننحد حدن اتي منقستي ناي تريزامي كله زي أب حقاو حتوتات تواتيرو أين قدميت أين دحريتي له انجليز مبقار نازي كتوسن انتاي تختل أبزبلو ناي بارلاما وي ناي بايتو كوسن علو أبزبل من قديهم زخدو مخنياتو بايتو يتزلع على والثاني كن بايتو بعلو بتن سلفتات زوكل سلازخونه اتن اي سلفتات من مقال أبوشتانون زلو زي مستممع أبت بايتوون زي مستممع يفترالو إذا ترأي يكونن اتي هزبي بعلو بناتو ناي ربحا وجلتات علو إذن تقوينو نحنا كمذكر السنين زبلو دما مجولو نعبنت سكوتلاند كفالنا يحبال بريطانيا حنتي كابتن حموشتا ديال شدشتا أكالاتنا بريطانيا سكوتلاند مبار بزي مقدزي سوئلكا بتخا بيلكا مخاج نفلا ليلكم أب حدا تساقم تأتونا انتقونكم نحنا كاب عباي بريطانيا بعلنا كنوزينا حقر كنكوينا زبل حتو يلعلو رئيس وساني نحنا ريفرندوم غيرنا كاب عباي بريطانيا كنفلينا زي بعلو دبولا يمجيو تا حقر تباهيلان كندي عشحات عمتات كندي دمز فسسلا حدنتنا عباي بريطانيا زبلوا بعلا أبحتو تأتمو تسنبد سلازي اتي وساني زبهال نجر نخيد زبهال نجر انا فريو تصالو ازيون كالون ابزي كينو حنا نقدفو ابتيو ابزن زحلفا كلتا عمتات ريفرندوم كابز جبر انتاي نقبر زبل حتو يمصال ابزي نعنا انتايو تمرت خوننا زخيل زولكو استقصركم زلخو اذا كله كجبر كله تكتعت بتي زصنحه حقاو اغبابي زخيد زلو سرعه حقي يسرح زلو حيلي زبحال كل عال ايفقدنا له اتي زكاتو علو زلو نطبقن ناي بحقي ناي موتن هيوتن حتوي نمبسحتو نابنت انت دا
بتقبلهم كاب أوروبا ووصية عباي بريطانيا ብዙሓት ትካላት ኣሽሓት ሰራሕተኛታት ዝቆፅራ ትካላት ካብ ዓባይ ብሪጣንያ ግዒዘን ናብ ኤውሮጳ ክንከይድ ኢና ኢለን ኣሎ ባንክታት ይኹና ካልእ ኣብኡ ዝሰርሑ ሰራሕተኛታት ካብ ስራሕ ወፃኢ ክኾኑ እዮም ደቂ እንግሊዝ ማለት እዩ ስለዚ ንብዙሓት እንግሊዛውያን ምፍላይ ካብ ኤውሮጳ ማለት ብዘይ ደሞዝ ምትራፍ እዩ ካልእ የብሉን ስለዚ ይፍርሖም ኣሎ ከመይ ጌርና ንሕና ክንውፃዕ እስኻትኩም ማለት ሙሳና ክንፍላይ ምባልና ከምዛ ዓይነት ሳዕቤን እንተለዎ ኣይንደልን ክብሉን እዮም ማለት እዩ ይፈርሑሉ ገሊኦም ክፋላት ድማ እንቋዕ ተፈለና ምክንያቱ ገለ ትካላት ካብቲ ምፍላይ ክረብሓየን ካብ ኤውሮጳ መፂኡ ዝወዳደረን ዝነበረ ንግዲ ክተርፈለን እዩ ስለዚ ነቲ ናይ ዓዲ እንግሊዝ ንግዲ ክዕብልላየን ገለ ትካላት ስለዚ ንገለ ሰራሕተኛታት ድማ እንቋዕ ከምኡ ኾነልና ሕጂ ትካልና ከምዕበለልናዩ ንሕና ደሞዝና ክውሰኽ እዩ እቶትና ክረጋገፅ እዩ ዝብል ድማ ይመጽእ ከምዚ ዝበልኩኹም ናይ ስኮትላንድ ንሕና ክንገድፎ ኢና እዩ እዚ ኩሉ ናይ ሞትን ህይወትን ሕቶ እንዳመፀን ከሎ እቲ ኣገባብ ውሳኔ በቲ ናይ ዝጸንሕ ሕግታት ክኸይድ ግን ረጊጾም ይሰርሑሉ እዚ እዩ ድማ ሓደ ኣብ ባህሊ ህዝቢ ኣብቲ ፖለቲካ ህዝቢ በብኢድካን በብሓይልን ክትከይድ ኣይዋፅእን እዩ ዝብል ሕጊ ክሳብ ሕጂ ዓብሊሉሎ ምናልባት ኣብ ገለ ኩነታት ጎነፅ ይመጽእ ኸውን ኣይፈልጥዎን እዮም ምክንያቱ እዚ ጉዳይ እዚ ተሞኪሮምሉ ኣይፈልጡን እዮም ንዓና ትምህርቲ ዝኾነና ሕጂ ስርዓተ ሕጊ ክሳብ መጨረሻ ክነኽብሮ ኣለና ዋላ ናይ ሞትን ህይወትን ሕቶ ኣብ ዝኾነሉ ግዜ በቲ ዘለና ስርዓት ክንከይድ ክንክእል ይግባእ ዝብል እዩ እቲ ገሊኡ ሕጊ ዘግድዕ እውን ኮይኑ እንዳረኸብዎ ከለው እቲ ዝግበር ኣብ መንጎቶም እቲ ህዝብታት ዘሎ ምፍልላይ ናይ ሓሳባት መሪር ከሎ ብረትን ጎነፅን ግን ክሳብ ሕጂ ኣይተኣታተወን ወይ ናብኡ ዝገፅእ ባህሊ ኣይመፀናሉ ሰላማዊ ሰልፍታት ክግበር ከሎ ኣማኢት ኣሽሓት እዮም ዝመፁ ዘለዉ ክሳብ 1 ሚልዮን ህዝቢ ዝግመት ሰላማዊ ሰልፊ ተገይሩ ክሳብ ኣብ ገለ ግዜ 100,000 ዝኾኑ ይመፁ ኣለዉ ግን ጎነፅ ዝበሃል ነገር ኣይተረኣየን ጎነፅ ማለት ደገ ወፂኻ ሰላማዊ ሰልፊ ክትገብር ከለኻ ብፖሊስ ክትተሃራረም ማለት ጥራይ ኣይኮነን ጎነፅ ማለት ሓደ ወገን ኣነ ነዚ ናተይ ውሳኔ ብብረት እየ ዝፈትሖ ክብልን እቲ ሓደ ኣይትፈትሕን ክብልን ዝመፅእ ምርፃም ኣብ ውሽጢ ሃገር እዩ ከመይ ገይሮም ክፈትሕዎ እዮም ህዝቢ ምሃራሉ ስለምንታይ ክትዕ ሙሉእ መዓልቲ 24 ሰዓት እዩ ዝካየድ ዘሎ ብዛዕባ እዚ ሕቶ እዚ እታ መወዳእታ ድማ ውሳኔ ዕለት መጋቢት 29 እዩ ቅድሚኡ ክውዳእ ኣለዎ ድሕሪ 2 ወርሒ ማለት እዩ ስለዚ እቲ ምርስሳን ይበርትዕ እኳ እንተሎ ናብ ጎነፅ ግን ዝኸይድ ኣይኮነን መሰረታዊ ሕቶ ናይ ሓድነት ሃገሩን ኣብ ሕቶ ኣትዩ ከሎ ንኣብነት ስኮትላንድ ክፍለየት ክትብል ከላ ናይ ኣየርላንድ ሕቶ እውን ኣሎ ኣብዚ እቲ ከንውሖ ስለዘይደለኹ እምበር እቲ ንኩሉ ሰብ ዘሕምሞ ሕቶ ናይ ሓድነቱን ክመፅእ ይኽእል እዩ ባዕረይ ኤርትራ ንናይ ለውጢ ናይ ኢሳያስ ደሊና ክንዛረብ ከለና ኣብ ውሽጡ ተሓቢኡ ዘሎ ፈንጅታት እንዳ ፈታሕና ኢና ክንከይድ ዘለና እምበር መወዳእታ እዚ እንተዘይኮይኑ ኣይከውንን ዝብል ሕቶውን ክመፅእ ከም ዘይኮነን ክንፈልጥ ኣለና ማለት ኢሳያስ ካብ ስርዓት ከልግስ ናይ ህዝቢ ኣብያ ናይ ህዝቢ ተቃውሞ ጌርና ክንቃለስ ኢና ክነልግሶ ድማ ኢና ዘይተርፍ እዩ ግዜ ወስድ ይኸውን ክለግስ እዩ ብድሕሪኡ ዝመፅእ ሕቶታት ክንፈትሕ ከለና ቀሊል ሕቶታት ኣይኮንን ክመፀና ብከባቢና ይኹን ብውሽጥና ካብ ህዝብና ተረፍ መረፍ ናይ ኢሳያስ ይኹኑ ካልእ ዓይነት መፂኡ መዋጠሪታት ከምፅኡልና ክእሉ እዮም ከምዚ ናይ ሕጂ ሬፈረንዱም ተገይሩ ኣብ ዓዲ እንግሊዝ ብዲሞክራሲ ተፈቲሑ ክንሱ ብድሕሪኡ ዝመፅእ ሳዕቤን ግን ንብዙሓት ሓሳቦም መቃቅሎም ዘሎ ንዓና ድማ ናይ ምልጋስ ኢሳያስ ሕቶ ብዙሕ ሓሳባት ከምፅ ብዛዕባ ህግደፍ ብዛዕባ ህዝባዊ ግንባር ብዛዕባ ሕጂ ምስ ኢሳያስ ኮይኖም ግፍዒ ዝፍፅሙ ዘለው መኮንናት ብዛዕባ ብሄራት ብዛዕባ ምስ ኢትዮጵያ ዘሎ ሕጂ ዝምዕብል ዘሎ ኣምራት ኩሉ እዚ ከም ፀገማት መፂኡ ከካትዓናን ከዛርበናን እዩ ጎነፅ ብዘይብሉ መገዲ ብባይቶታትናን ብሜድያናትና ማለት
ጋዜጣታትናን ራድዮታትናን ብካልእ ዲሞክራሲያዊ ኣገባባትን ህዝቢ እንዳተካተዐ ኣብ ሓደ ፍታሕ ክመጽእ ብብዝሒ ህዝቢ ወይ ብዲሞክራሲያዊ መስርሕ ዝሰዓረ ክፋል ነቲ ሓደ ኣኽቢሩ ይነብር እቲ ዝተሰዓረ ድማ ነቲ ውሳኔ ኣኽቢሩ ይነብር እዚ እዩ ናይ ዘመንና ብድሆ ኣብዚ ጉዳይ እዚ እንድሕር ዘይተጠንቂቕና እዩ ነቲ ገለ ክፋል ዝሰዓረ ዝሕግዝ ነቲ ገለ ክፋል ዝተሰዓረ ብዲሞክራሲያዊ መስርሕ ዝድግፍ ግዳማዊ ሓይሊ ይኹን ካልእ ሓይሊ እንዳመፀ ናብ ጎነፅ ከብፅሓካ ክእል እዩ ስለዚ እቲ ትምህርቲ ኣብ መስርሕ ሕግታትን ምኻድ ጥራይ ምዃኑ ኣማራፂ ኢና ኣፀቢቕና ክንርድኦን ክነስተማኽሮን ሕርቃን ናብ ጎነፅ ከብፅሕ የብሉን ሕርቃን ናብ ክትዕ ጥራይ እዩ ከብፅሕ ዘለዎ ዝብል መርገፂ እዩ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ካልኣይ ኣብነት ናይ ቬኔዙዌላ ሕጂ ለንቅነ ክልተ ፕሬዚደንትታት ንሕና ኢና ወከልቲ ዝብሉ መፅኦም ኣሎ ክልተ ዝተፈላለዩ እዚ ዝመፀሉ ምኽንያት እቲ ሓደ ዓብላለ ዝኾነን ህዝቢ ዘይደልዮን ዝፀንሐ መንግስቲ ዝበዝሕ ህዝቢ ኣይደልዮን ኣሎ ኣብቲ ምርጫ ወር 5 ዝተገብረ ምርጫ ዝሓለፈ ዓመት ነቲ ውፅኢት ዓብሊሉ ወይ ከዓ ጠዋዊዩ እዩ ሲዒረ ዝብል ዘሎ እምበር ኣይሰዓረን ዝብሉ ብመርትዖታት ይካትዑ ኣለዉ እቶም ኣይሰዓረን ዝብሉ ዘለዉ ብመን ይምርሑ ኣለዉ በቶም ናይ ባይቶ ኣባላትን ኣቦ ወንበሮምን እዮም ዝምርሑ ዘለዉ ንስኻ ኣይሰዓርካን ዝሰዓረ ካልእ እዩ ስለዚ ንዕኡ ቦታ ግደፈሉ እዮም ዝብልዎ ዘለዉ ሕጂ ክልተ መንግስታት ሕቶ መፅዩ እቲ መንግስቲ ሲዒረ ኣለኹ ዝብል መራሒ ማዱሮ ዝተባሃለ ሰብኣይ እቲ ኣቦ ወንበር ናይቲ ባይቶ ኣይሰዓርካን ዝሰዓረ እቲ ናይ ተቃዋሚ ፓርቲ እዩ ይቆፀር መሊሱ ነቲ ዝተገብረ ድምፂ ይርአ እምበር ኣይሰዓርካን ይብልዎ ማለት እዩ ስለዚ ምትንኻፋትን ምጭርባራትን ምጭርባር ነይሩ ኣብቲ ምርጫ እዋን ዝብል ስለዝኾነ እዚ ድማ ገይርዎ ክኸውን ይኽእል እዩ ስለምንታይ ኣዝዩ ዓማፅ ዝኾነ ስርዓት እዩ እቲ ናይ ማዱሮ ስርዓት ንህዝቢ ወፂዕዎ ኣሎ ነቲ ቁጠባ ቀቲልዎ ኣሎ ብኩሉ መንገዲ ህዝቢ ክመርፆ ኣይክእልን እዩ ሓይሊ ግን ስለ ዘለዎ እቲ ሰራዊት ምስኡ ስለ ዝኾነ ኣነ ሲዒረ ኢሉ ከም ዝዓብለለ ብዙሕ ሰብ መረዳእታ ኣለዎ ግን ዝሰዓረ በቲ ድምፂ ምቁፃር ብኸመይ ተቆፂሩ ብዘይገድስ ህዝቢ ምቁፃር እንተሲዒሩ ከይፈተኻ ድማ መንግስተይ ኢልካ ክትቅበሎ ትግደድ ኢኻ ዝብል ዲሞክራሲያዊ መስርሕ ስለ ዘሎ ነዚ ብጎነፅ ክገጥምዎ ኣይደለዩን ስለዚ ብምንታይ መፅዎ ኣለዉ በቲ ሕጋዊ ኣገባብ መፅዎ ኣለዉ ንሕና ንብለካ ኣለና ንሕና ባይቶ ንብለካ ኣለና ልዕሌኻ ስለ ዝኾና መሊሱ ይቆፀር ወይ ከዓ ፕሬዚዳንት እስኻ ኣይኮንካን ካልእ ነገር ክግበር ኣለዉ ክብልዎ ከለዉ ሕጋዊ ሕቶ እዩ እዚ ክልተ ሕጋዊ ሕቶ መፅኣል ሕጂ እቲ ባይቶ ነቲ ናቶም ኣቦ ወንበር ዝኾነ ኩዳው ዝበሃል ሰብኣይ ኣምፂኦም ቅድሚ 3-4 መዓልቲ ማለት ኣብ ከባቢ ዕለት 23 ናይ ጥሪ ማለት እዩ ፕሬዚዳንት ነብሱ ኣዊጁ ማለት እዩ ባይቶ ድማ ደጊፎም ኣሎ ንነብሱ ኣብ ኣደባባይ ወፂኡ ደገፍቱ ሒዙ ኣነ ፕሬዚዳንት ኢሉ ድማ ማሕላ ፈፂሙ እቲ ድማ ኣነ ፕሬዚዳንት ኢሉ ድማ ኣቦቱ ኣሎ ኣብ ሃገር ሕጂ ክልተ ፕሬዚዳንታት መፅኦም እቲ ሰራዊት ንመን ይድግፍ ምክንያቱ ሰራዊት እዩ ነቲ ሕጊ ከም ዝኽበር ዝገብር ክበሃል ከሎ ሰራዊት ናብ መን ከም ዝድግፍ ኣይፍለጥን ኣሎ ክሳብ ሕጂ ግን መራሒኡ ጀነራል ኣነ ነቲ ዝፀንሐን ምርጫ ሲዒሩ ዝበልክዎ ማዱሮ ንዑ ክንድግፍ እዩ ዘለና ምክንያቱ እሱ እዩ በቲ ሕጊ መሰረት ዘበለ ኢሉ ይዛረብ ኣሎ እዚ ሰራዊት እዚ ሕጂ ንሕናይ ሒዙ እዩ ከክብር ብዘይጎነፅ ዝበሃል ሕቶ መፅእ ኣሎ ኣብ መንጎ ክልተ ዴሞክራሲያዊ መስርሕ ዘሎ ናይ ሕጋዊ ምርፃም ናብ ምቕልቃል ናይ ጎነፅ በፂሕሉ ረኣዩ ሕጂ ኣብዚ እዋን እዚ እዩ ብሰላም ብዘይጎነፅ ከመይ ጌርና ናብ መስርሕ ከይድና ነተግብሮ ዝብል ሕቶ መፂዎም ኣሎ ማለት እዩ ሰብ ነናቱ ኣረኣያ ኣለዎ እቲ ህዝቢ ድሮ ኣብ ፅርግያ ምስ ወፀ እቶም ኣኽበርቲ ፀጥታ ኢና ዝብሉ ፖሊስ ሰብ ክቐትሉ ጀሚሮም ኣለዉ ሰብ ክቐትሉ ኣይግባእን እዩ
እቲኦም ድማ ሰላማዊ ሰልፊ ክገብሩ ከለዉ ሓይሊ ስለ ዝተጠቐሙ ነቲ ሓይሊ ክምክቱ ፖሊስ ከምኡ እዮም ዝገብሩ ዝበሃሉን ኣሎ ሃገር እምበኣር ኣብ ክልተ ዝተዋጠረ ናይ ዴሞክራሲ ሕቶ ፋጢጥ ኣላ ማለት እዩ ትምህርቲ ንዓና ጎነፅ ከይገበርካ ከመይ ጌርካ ትፈትሕ ክልመድ ኣለዎ እዩ ቬኔዙዌላ ምናልባት ናብ ጎነፅ ገጾም ይኸዱ ኣለዉ ዝብል ግምት ኣሎ ከም በዓል ዓዲ እንግሊዝ ውሕስነት የብሎም ሳልሳይ ዓለም ዝኾኑ ስለ ዝኾኑ ዋላ ስልጡናት እኳ እንተኾኑ ግን ኣብዚ ጉዳይ እዚ ክስዕረሮም ይኽእል እዩ እቲ ጎነፅ ምክንያቱ እቲ ሰራዊት ባዕሉ ኣብ 2-3 ተመቂሉ ነንሕድሕዱ ከም ምግልባጥ መንግስቲ ዕልዋ መንግስቲ ክጥቀም ይኽእል እዩ ዝብል ግምት ኣሎ ሬድዮ ኤረና እዚ ትከታተልዎ ዘለኹም ካብ ከተማ ፓሪስ በቐጥታ ዝፍኖ ድምፂ ሬድዮ ኤረና እዩ ናብቲ ቀፂሉ ተዳልዩ ዘሎ ነቐፌታን ርእቶታትን ዘጠቓለለ መልእኽታትኩም ቅድሚ ምስጋርና ንምዝኻሩ ቀንዲ ነብታት ዜና ከስማዕኩም ኣብ ሉክዘምበርግ ዓመታዊ ዕቑባ ካብ ዝሓተቱ ዜጋታት ዝተፈላለዩ ሃገራት ብዝሒ ኤርትራውያን ቀዳማይ ደረጃ ከም ዝሕዝ ማዕከናት ዜናት ሃገር ገሊፀን ኣብ ዝሓለፈ ዓመት 2018 ብጠቕላላ ዕቑባ ዝሓተቱ ሰባት 2200 ክበጽሑ ከለዉ ብዝሒ ኤርትራውያን ብ17 ሚታዊት ቀዳማይ ደረጃ ሒዙ ይርከብ በኻልኣይ ደረጃ ዝተሰርዑ ድማ ብ10 ሚታዊት ዜጋታት ሶርያዮም ምስ ሃገራት ኤውሮጳ ብምንጽጻር ብዝሒ ናይቶም ኣብ ሉክዘምበርግ ዕቑባ ዝሓቱ ዘለዉ ሰባት ኣዝዩ ውሑድ እኳ እንተኾነ ምስቲ ኣስታት ፍርቂ ሚልዮን ጥራይ ዝግመት ብዝሒ ህዝባ ብምዝማድ ግና ነታ ንእሽቶ ሃገር ቀጻሊ ዘዛረባ ጉዳይ ኮይኑሎ ኤርትራ ናይ 2019 ግጥማት ሴካፋ ትሕቲ 17 ዓመት ከተእንግድ ምዃና ዋና ጸሓፊ ናይቲ ዞባዊ ግጥም ኒኮላስ ሙሶኒ ኣፍሊጡ ንሱ ነዚ ዘፍለጠ ምስ ፕረዚደንት ፊፋ ጂያኒ ኢንፋንቲኖን ሓላፊ ካፍ ኣሕመድ ኣሕመድን ኣብ ዝሓለፈ ሰሙን ኣብ ኣዲስ ኣበባ ኣብ ዝገበሮ ርክብ እዩ እቲ ያ ወርሒ ሰነ ኣብ ኤርትራ ክካየድ ተወጢኑ ዘሎ ግጥም ብፊፋ ክምወል እዩ ዕድመ ስልጣን ፕረዚደንት ግብፂ ዓብደልፈታሕ አልሲሲ ክሳብ 2034 ንምንዋሕ ተባሂሉ ኣብ ቅዋምቲ ሃገር ምምሕያሽ ክትግበር ከም ዝኽእል ተገሊጹ እዚ ድምፂ ሬድዮ ኤረና እዩ እዚ ድምፂ ራድዮ ኤረና እዩ ሃሎ ሬድዮ ኤረና ብመጀመርታ ልባዊ ሰላምታይ ይጽሓኩም ኣዝዕብ ኣቢለ ከዓ ክብሎ ዘለኹ ሎሚ ብዛዕባ ሰላም ዝካየድ ዘሎ ሰላም ሲ ነቲ ሰላም ኩሉ ሰብ ይደልዮ እዩ ሰላም ጸልእ የለን ደግምና ደጋጊምና ሰላም ብጣዕሚ ዓብዪ ተራ ዓብዪ ሓጎስ ዓብዪ ልምዓት ዓብዪ ዕቤት ዓብዪ ብልጽግና ስለ ዘለዎ ግን እዚ ሰላም ክበሃል ከሎሲ ንምንታይ እዩ ንጹር ዝኾነ ሰላም ዘይመስል ንጹር ዝኾነ ሰላም ክኸውን ዘይንሪኦ ዘለና ጎቦ ጎቦ ዝኸይድ ንምንታይ ጎቦ ጎቦ ንሕናን ኢትዮጵያውያንን በርግጽ መልክዕና ንመሳሰል ኢና ብኩሉ ንቀራረብ ኢና እዚ ከሎ ግን ኢትዮጵያውያን እጅ ንኽንደይ ዓመታት ን3-4 ወለዶ ክቅጥቅጥ ሓናት ኢና ንሕና ይኮንና ንወርር ዘለና ንሳቶም እዮም ዝወርና ዘለዉ ካብ ኣቦሓጎታትና ካብ ቅድሚ ኣቦሓጎታትና ወረርቲ ንሳቶም እዮም ንሕና ዝወርና የሰብ የለን ዓመት ክንዕምፅ ኢልና ንሕና ተበጊስና ኣይንፈልጥ ኢና ኣይትምፅኡና ኣይትተንኩፉና ተኸባቢርና ንንበር ምባል ፍርሒ ዘይኮነሲ ልቦና እዩ ሕጂ ለንቅነ ዝሪኦ ዘለኹ ዝዕዘቦ ዘለኹ ብናይ ዶክተር ኣብይ ለስለስ ሲሉ መፅኡ ክክዕ ኣኻይዳና ጃንሆ ይኸይድ ኣሎ ናኻ ሕጂ ከዓኒ ሓወልቶም ይተኽልሎም ኣለዉ እዞም ሰብኣይ እዚኦም ንኤርትራ ክመፁ ከለዉ መላእኽቲ መሲሎም እዮም ኣትዮም ህዝብና እውን ተቐቢልዎም እዩ እንዳሰገደ መሲልዎም ገለገለ ይቃወሞም ነይሮም እዮም ኣብ ሓጎታትና ተቃውሞም እዮም ከም ስርዓት ተቃውሞ ኣብ ሓጎታትና ተቃውሞም እዮም ኣይኒ ደሊ ኤርትራዋይ እዮም ዝብል ነይሮም ከምቲ ፕሮፌሰር በረኸት ዝበልዎ ኣንታ በረኸት እዚ ፌደሬሽን እንተውረድናዮ እንታይ መስለካ ምስ በልዎ ዝተኣሰረ አንበሳ ምንቅናቅ ዝደቀሰ አንበሳ ምንቅናቅ መስል ኢሉ እዮም ኢሉ ብዓይኖም ክበልዑ ንደይሎም ክውሕጡን ንደይሎም ነይሮም ኢሉ ፕሮፌሰር በረኸት ብህይወት ዘሎ እዩ
حجو الناي أبي خريقه خلقه لسلس اندابله مجملا نجر أبي تبيا زلو حنتف منتخم ما يعري إذا أباني إرتراح أني قسلنا كنسامح نخلينا بمنتاي بقرابتي دقزانا حيدنا روربانا حيدنا ببايتوانا حيدنا أبتغمي أوكي سبو نخل خير ربحة شو تلوت دخل تركب بحر تقاري جنزب تركب بوز مسخ أني بيتبعد مسخ تخاء متقاقب أنت زي كونا جن تري لك أوكي على خوي نسمع عن اللمو إذي ناي دكتور أبي زقبر زل كايدا أنا فتصم أتم كايدا مزلون كملس يومي يتبع الله فتحت مسكده وأنا أبي كن ملس لنا كوي كنا نقوم 150 شيخ تبغى يغفيله نملس شيء بلنا ها نملس شيء بلنا نقوم بشيء بلنا نقوم بحوي بلنا نحنا خبر لنا مثل لنا هاجرنا لقاوت هاجريا إتقارتنا إيرترا بدم جاكانو بدم حربنياتات زمت إمبر بهياب زتوهبنا أيقونن إذا يفلت وإثيوبيان يفلتوا أبي دكتور أبي بتحقق تجرينا زارف سبيو إذا إسحاق خاني تجبر زلها نهزب إيرترا سبحانه هو أبتاريخ حتتكايو نصر غيرها قرب حقኛ ንፍርኾን ካብ ብንጹር ቀረብ ንህዝቢ ኤርትራ ኣዋጋን ዕዳጋን ኣይሰጥዎ እዚ መሬት ኣቦታትና እዩ መሬት ናይ ርስትና እዩ ርስቲ ብሓጎታትና እዩ ሰማዕ ኣለኻ ኢሳያስ ሰልካ ነነይ ዳበልካ ከም ኣረጊት ጋውና ስጋዕ ማኣሽኻ ህዝቢ ኤርትራ ከም ዝገርካ ትጻወተሉ ሓቀኛ ዝኾነ ፍርዲ ሓቀኛ ዝኾነ ቁዋም ሓቀኛ ዝኾነ ውዕል هلو هزب خفلت الله صحابي خاطهم بحكا زخون دل سبي تخفيلوه دقع ما فرحنا الموت يا ابن اكبد الدينا ينعطنينا سب حنسا يزولت حنسا اخاني ينبر سلازي ازي زقبرو زلا ابي كارتا ارتراسي سلمنتا ايو بانديرا ارتوبيا تتخل كيلو زمطو زلو تعاريقنا مالتكو هراين تعارى اوكي ما رايكم نصلا زلو ودغزانا خنصر لنا مرحبا كملكم كنيهم أبوتات هديتات أحوات أحتي بتقل الله هزب إسراء أبتفاد عليه في العالمات اتركوه أدمتسن أفكرتن دمس راديرنا سبقون بقار تسكبولو كم زغلنا سمعنا حجها أنه أبونا حج إبراهيم يونس حديك عش مقلتات بالتمرتي دياء الإسلامية أخرية نقالسن مسارحتن أبونا سو حج موسى محمد نور لحرنويح جزء اسربيت هجدف كساقيو مزنح عبد حالفه قال السامنتات كم تسوقوا سمعنا سلذي المواتي ابونا نجنا يبولهم مسرابيتهم كا ربي ايمان صبرن اخالون يحبهم تجرميو اذا نريا زلنا علمنا شي نمعرنتن كمون مسل ود سبن زنقعتو تمثل علامو اسك بعمقت كنستبح لله نفتن كبرات أحواتي دها زبلعو مقبي خنادي أشحات مايل وعز هفتامك بأنصارو بتي التمقوبو مقبي كحقق أما إتات مايل كوي نريول لنا بتغالق قد نسني الزبكاء حساوي زمنلو سراغي زعوتلو تعرنيا زقوسلو حقنيا زي خبرلو اوان تبصيحلو كاب امنتن مورالن زرحاقي هاجراوي ارتراوي زغا ناي قدن خون معالتاو من بتتان زي وقعوت فات شجرن فلقتن فوانفو سلازي اذن ودزن تعذبنا ناب نبور نبرا هيوت ودسب مس ان ملتنا هاجرنان حزبنان كندحن نخيل زبل والكاوريتي يبسر إذا إرترا تبهال هاجر جغانو نيروما هجوون انتخوني هلوا بزي مترتار كم أوصل زخوني إيون كل جزي هابدن في رادي إرينا قريبو نفسو كسر إرتراوي أطفال لي وانا تريتون سمعتاتون زقلت انبر والفتات نايزربا سلزلوو كم زي كوني نمان نمسماعي كبرهالو يقبع
ሓደ ግዜውን ብዘይካ العالم ከም ሰብ ከም ፍጡርውን እቶም ኣብ ቃልሲ ሓመድ ኣዳም ደፊንካዮም ዝመጻእካ ስውዓት ደቂ ተባዕትዮን ደቂ ኣንስትዮን ብጾትካ ይረኣዩኻሞ ክትጽሕፍ ትግደድ ብገዛ ሓቂ ኩሎም ሓደ ብሓደ ኣስማቶም ክጽውዕ መዛግብ ኣይኣክልን እምበር ንጠቐስናዮም ብዙኾነ ንኣበርክቶኦም ኣብ ምሕራር ኤርትራ ክብርን ሞገስን ንዓታቶም ይኹን ንዘለዓለም ታሪኾም ተኸቢሩ ይንበር ሰላም ንህዝቢ ኤርትራን ኢትዮጵያን ዶ ወይ ሰላም ንዓብይን ኢሳያስን ብሰላም ንዝማር ካብ ጅመር ዳርጋ ሕጅስ ካብ 10 ወርሓት ንላዕሊ ኣቢሉ ኮይኑሎ እሞኸ ከምቲ ዝለዶ ይጓዓዛሎ መገዲ ሰላም ገለ ሓቂ ምዝራብ ብዙሕ ክበሃል ይከኣልዩ ይመስልኒ እንተ ብኣወንታዊ እንተ ብኣሉታዊ እዚ እንሪኦ ዘለና ናይ ፖለቲካ ሃዋህው ኣብዚ እዋን እዚ ዘይጽፉፍ ቁልጡፍን ዘይንጹርን ከም ዘሎ ንኹላህና ብሓባር ዝረኣየና ዘሎ ይመስልኒ ኣብ መወዳእታ ናበይ ከብልዩ ብሓባር ንሪኦ ኣነ ከም ዝዕዘቦን ዝሪኦን ዘለኹ ግን ቀሸሽ ምትላል ብሕልፊ ብሸነኽ ምምሕዳር ዓዲ ሓሎ ነቲ ዝነበረ ጥልመሲ ብዝለዓለ ጥልመታት ከም ተወሰኾ ወሊሑ እዩ ዝረኣየኒ ዘሎ እንተ ብወገንኩም እሞ ኣይፈልጥን ክንዕዘብ ክንሰምዕ ክንርኢ ክንዛረብ ርእይቶ ንኽንህብ ሰብኣዊ መሰረትና ስለ ዝኾነ ዓብዪ ጸጋ እውን ስለዚ እንታይ ኢና ንርኢ ዘሎና እንታይ ኢና ክንሰምዕ ዘሎና ኣብ ዘለናን ከባቢናን ሄሎም መልእኽቲ ነይራህኒ صح أنا ألزم أحواتنا أسلامتي زلوا نجار على حمتي بتعمل دست لنا سمع صح أنت يقولوا الصبر جميل له الصبر جميل له سنحي لهم كها إن الله مع الصابرين قبله هو حقيقة والله هم صابرين هم هانور كذي عقل مقدار كل جزء ونحن غير هاتر أنت سمع دار أخاي وقلنا جيجاتات دار أحد ما سوء كان حال خوشير المشتغل تحق أدم تقديره عندي تصرف يريك بحق يريك حقي لو صدتم برأسات عدد كاب إجراء عدد كاب بكله بتشغيلات وصل حجي عند الزاربان لله بزعبا من الوقت بزعبا زنايت مالي ناي حاولتي هاي السياسة بلز سوالة قدين دي حجيش انتاي ذكيرة أنا عبد ورح حملة كلاتنا هزبي إرترا كلها انتاي سمعي كان إرترا مش إثيوبيان إرترانسي كل التهزبي إلو بزارب وإذا حسب سبنتلوس ما تاريخ زي فالتراحي والقلب سنية كادونيا كهاكي تزبير كلها حتى قال له برقب سنية كانت كسمعنا نهرنا ذا قلبها حجي قلنا ذا قلبها تفرس تاريخنا ببينهم مهانو كاب أصم بعلم كاب أصم بحاولتي جيرم الرجال يطمننا صبوا ما الرجال تشعوا على قاعد سمعنا وتجرمنا ولا نتهم بزارج ونتهم أم نتهم بتهم كم بيلم بزارج بدل خملنا إن إحنا حدينا الكهر حاسة تقول كم بينا بخمينا حدينا ما بعد حدا نجارات كم بينا في بهلي كم في الجراب والإنجران والتذهب والتذكم إنتاج مساسل علمنا بزح نجارات علمنا جن التاريخ ما نتخا تبيننا من هنا يتمالي
تنسم زدنون تنسم زخبروا يدور حوالت إن كان رسول إلى ما تناي دو أفريقيا هذا أثناء أفريقيا ولا جزء تتخلوا هما نزين أمم ملكات أخبرهم جد يدوروا له تجمع لنا معنا جن إنسب أيزي برتاو أشي كنال زجددنا مجزأة فلز جبر الناي أو أنا إرترا مالتنا حزب إرترا أب أفريقيا نتمت نخوات حدث جنور سب أيو الكاس كني يخرقوا حكا إنها السماء إرترا أريد تدكنا دلا أبينا كل العالم ده تدكنا دلا إرترا أب أوروبا ده ولا أبي أب أفريقيا بيكونت أب أفريقيا تدكنا دلا إذا تسوز جبرو تاريخ الله رفق كيكرنا لحن رفق كيكرنا بعلاتهم شعبية دايما يرمنا معنا السبب أيضا خندي قفعي خمس جبري عب حزبي إرترا بفلاي كندي أسلام كمان كندي حزبي سبب أيضا كندي من الإسهات تحني أم كان زي سدا زلزل بيركا بقى تنتقلت إلهم كتري كندي في إيران على كندي ترئنا ميرا كندي تاريخات ترئنا ميرا كندي قفعي جبر الناس أيضا أنا حجب بيننا تاريخ كم مكانو إذا الرجال قلنا هموت لازهونه دنبرت أيبالك قادة دفعلالنا أتحادئنا حادئ تاريخنا بسبهله إن اللي حجي كل تاريخ بيننا تاريخ كم دلنا الرجال هموت لازلنا ما ندري لازم دنبرت أيبالك ظلها لها إرتراوي عجوها تبع يكون من ألاو الناس هذا كان من الناس كان نخبر هذا تنكف بدله زخونه يكون ينسى حالي علّه خطب لك عبد الله خليها كلنا علنا نخبرنا هذا تنكف بدله علنا يكون تاسنا ريوم يمكن ديرهم زوج تعللوا لنا دلو ويزباچوا لنا دلو حل فيها دم تبع يدلك أنا تنهبت كمي في هذا عندها كاسك سينا فبكا كاس أبينا العواز هاجر كن حاسب جرمنا في لو ما عمتي في زينا كات الناس سنة وين إيرترانسي تستاذ خونس أبا كيسا معروفون في رتاعتهم واني برهت من كستاب مريح ومعاتينا جريمني برهت من كستاب زباب سيسي دكو أو حسوة أميتوس شعات دكو دقا أميتوسي بعد ما نغلي إيرترا عندي من إيرترا شغلة بعد ما تفين رستمريتي بعد ما إلىكم ميرا قديمة تانكتات كي تقال ما نغلي تعرفون بعد ما جنس قالوني أنا إيرترا تملستين دوغ إيرترا غايت حانتتا زغي كونا هلو هلا اللي سابع عادي حجها لب الخيدار لهم غيري من تيطان غيري كميلو الدراما دي كاسو دي غير مكاني الحاكي بعد ما الكاق تيسوات في فاسي تا بعد ما كوات رخبة انتو اكبرن بعد ما تركب سدوغنا ما يتحانتتا لك ما يدوب بحنساتون يلا غيري زي راديو إيرنا دمت راديو إيرنا زخبركم سمعتنا ناي ساعة زي فنونا قدمي مززامو زينا دقيما اسمعكم أب لوكزمبرغ عمتاوي عقبة كابزحتو زيغاتا استفلاليا هاجرات بزحي إرتراويان قداماي درجة كمزحز مع كنات زينات هاجر قليسن أبزا زحلفت عمتي كلتاشن عصر شمونتن بتغلالا عقبة زحتتو سبات كلتاشن كلتميتن كبتسحن كلو بزحي إرتراويان بعصر شوعات تميتاويت قداماي درجة حيزو يركب بخلأي درجة استسرعو دما بعصر تميتاويت زيغاتا سوريوم مس هاجرات أوروبا بمنصصر بزحنايتهم أب لوكزمبرغ عقبة زحتو زلو سبات أزيو حدو كوان تغني مستي أستات فرق مليون تراي زقمت بزحي حزبا بمزماد نتا نشتو هاجر بغتصالي ززربه قداي كوين لو منيستر قدايت وصاي سدتنياتاتن حتى تعقبان جون أسلبورن بزعبازي كابيرترا زر زلو وحزي سدتنياتات نمقدا أبزبل نتبي نمزراب زحلف سمون نابيرتران إثيوبيان مبصح حكايديو المنيستر نا إثيوبيا علو تزازيمو بعصر 4 لكاتيت نابيرترا بزبصحلو مس منيستر قدايت وصاي أتو عثمان صالح بن رخب أب لمعتا وحجزن مقتا سدتنياتاتن بمتكوار زتيو إيرترا ناي كلتاشن 19 قطمات وانجا سيكافات حتي 17 عامت كتنقد مخانا وانا صحفي نايت زباو قطم نيكولاس موسونيا يفليتو
ንሱ ነዘፍለጠ ምስ ፕረዚደንት ፊፋ ጂያኒ ኢንፋንቲኖን ሓላፊ ካፍ ኣሕመድ ኣሕመድን ኣብ ዝሓለፈ ሰሙን ኣብ ኣዲስ ኣበባ ድሕሪ ዝገበሮ ርክብ እዩ ዋና ጸሓፊ ሴካፋ ብዛሃቦ ጋዜጣዊ መግለጺ ዩጋንዳ ናይ ዓበይቲ ግጥማት ሴካፋ ንምእንጋድ ክትዳሎን ከላ ሩዋንዳ ድማ ሜዳታታ ንግጥማት ጎባልል ክለባት ሴካፋ ይጽበሎ ናይ ደቂ ኣንስትዮ ግጥማት ሴካፋ ድማ ኣብ ታንዛንያ ክካየድ እዩ ማሕበር ግጥማት ኩዕሶ እግሪ ምብራቕን ማእከላይን ኣፍሪቃ ኣብዚ ዓመት እዚ 14 ግጥማት ክካየድ መዲብሎ ኣብ ወርሒ ሰነ ኣብ ኤርትራ ዝካየድ ናይ ትሕቲ 17 ዓመት ዝርከቦ 5 ካብዚ ናይ ሴካፋ ግጥማት ብፊፋ ክምወል ምዃኑ ተሓቢሩ ዕድመ ስልጣን ፕረዚደንት ግብፂ ዓብደልፈታሕ አልሲሲ ክሳብ 2034 ንምንዋሕ ተባሂሉ ኣብ ቅዋምቲ ሃገር ምምሕያሽ ክግበር ከም ዝኽእል ተገሊጹ ቅዋም ግብፂ ፕረዚደንት ሃገር ክልተ ግዜ ንናይ 6 ዓመት ብድምር 12 ዓመታት ጥራዩ ኣብ ስልጣን ክጸንሕ ዝፈቀድ በዚ መሰረት ፕረዚደንት ዓብደልፈታሕ አልሲሲ ኣብ 2022 ዘመነ መሪሕነቱ ብቂዑ ስልጣኑ ብምርጫ ንዝመጽእ ካልእ ዜጋት ሃገር ከረክብ ኣለዎ ይኹን እምበር እቲ ፕረዚደንት ካብ 2022 ዝሕሰብ ንተወሳኺ 12 ዓመታት ኣብ ስልጣን ከጽንሖ ዝኽእል እማመ ብምቕራብ ኣብ ቅዋምቲ ሃገር ምምሕያሽ ክግበር እዩ ዝደፋፍእ ፓርላማ ግብፂ ብዛዕባ እዚ ናይ ፕረዚደንት ግብፂ እማመ መልኪቱ ኣብ ዝሓለፈ ሰሙን ኣብ ዘካየዶ ጉባኤ ካብ 596 መናብር ባይቶ ናይ 485 ናይ ደገፍ ድምፂ ረኺቡሎ እቲ ንምምሕያሽ ቅዋም ዝድግፍ እማመን ተጸዲቑ ወዲ 64 ዓመት ፕረዚደንት ዓብደልፈታሕ አልሲሲ ክሳብ 78 ዓመት ዕድሚኡ ኣብ ስልጣን ክቕጽል እዩ ዝኸበርኩም ሰማዕትና ናይ ሰዓት ዚ ፈንወና ኣብዚ ዛዚምና ኣሎና ስለምከታልኩም ደጊምና ነመስግን ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ